ሰላም ዝኸበርኩም ሰማዕትና። እቲ ንናጽነት ኤርትራ ብኣንጸባራቒ ወተሃደራዊ ዓወታት ዘረጋገጸ ጅግና ህዝባዊ ሰራዊት ሓርነት ኤርትራ፣ ቅድሚ ናጽነት ናይ መሬትን ባሕርን ኣካላት ጥራይ እዮም ነይሮሞ። ናይዚ ክልቲኡ ኣካላት ቅያን ጅግንነትን ተወፋይነትን እዩ ድማ ነዚ ሕጂ ነስተማቕሮ ዘለና ሓርነትን ናጽነትን ዘብቅዓና። ድሕሪ ናጽነት ድማ ኣብ 1992 መንግስቲ ኤርትራ ነዚ ሰራዊት ናጽነት ተወሳኺ ናይ ሓይሊ ኣየር ከም ዝድረቦ ንምግባር ደረጃ ብደረጃ ክሰርሓሉ ጸኒሑ። እዚ ኣብ ጽባሕ ናጽነት ዝተመስረተ ሓይሊ ኣየር ኤርትራ እዩ እምበኣር፣ ንዶባት መሬቱን ክሊ ኣየሩን ባሕሩን ብብቕዓት ከኽብርን ክከላኸልን ዝጸንሐ። ኣሰር ናይቶም ጀጋኑ ተቓለስቲ ሓርነት ተኸቲሉ፣ ሕድሮም ተቐቢሉ፣ ነዛ ዘረከብዎ መሬት ካብ ዝኾነ ተጻባኢ ሓይሊ ንምክልኻል ክሳብዚ እዋን እዚ ብብቕዓቱ፣ ፍልጠቱ፣ ክእለቱ እናማዕበለ ኣብዚ ደረጃ እዚ ክበጽሕ ክኢሉ ኣሎ። ምምስራት ሓይሊ ኣየር ቀሊል እኳ እንተዘይኮነ፣ ዶባት መሬትካን ባሕርኻን ሰማይካን ክትቆጻጸር፣ ጎይታ ክሊ ኣየርካ ክትከውን ክስገር ስለ ዘይነበሮ እዩ እምበኣር፣ መንግስቲ ኤርትራ ነዚ ዕማም እዚ ካብ 1992 ጀሚሩ ክትግብሮ ዝተበገሰ። መዛግብቲ ሓይሊ ኣየር ከም ዝሕብርዎ፣ ኣብ ምምስራት ሓይሊ ኣየር ኤርትራ ኣብቲ መጀመርታ እዋን ብዛዕባ ሓይሊ ኣየር ኣፍልጦ ዘለዎም ከካብ ዝነበርዎ ቦታታት ብምትእኽኻብ እዩ ክሰርሕ ተጀሚሩ። ኣብቲ እዋን እቲ ሲቪል ኣቪዬሽን ዝበሃል እውን ስለ ዘይነበረ፣ መብዛሕትኡ ስራሓት ሲቪል ኣቪዬሽን ብሓይሊ ኣየር ኤርትራ እዩ ዝካየድ ነይሩ። ካብ ምትዕራይ ዝፈረሰ ህንጻታት ጀሚሩ ክሳብቲ ዝተሓተተ ምጽርራይ ናይቲ ቦታ በቲ ሽዑ ዝተመስረተ ውልዶ ሓይሊ ኣየር እዩ ዝካየድ ነይሩ። ከም መጀመሪ ድማ ኣብ ሳሕል ብዝነበሩ ተምሃሮ ቤት ትምህርቲ ሰውራ ከም መበገሲ ከም ዝተመርጹ እቲ ሓበሬታ የነጽር። እቶም ተምሃሮ ድማ መባእታዊ ስልጠናን ትምህርትን ቀሲሞም ኣብዘን ዝሓለፈ ዓመታት ሓለውቲ ኤርትራዊ ሰማይ ክኾኑ በቒዖም ኣለዉ። እንሆ ድማ ኣብዚ እዋን እዚ ኮሌጅ ኣቪዬሽን ኤርትራ ብ25 ለካቲት ነባራትን ሓደሽትን ኣባላት ሓይሊ ኣየር ከመርቕ ክኢሉ ኣሎ። እቶም ነባራትን እዞም ናይ 3 ዓመት ክልሰ ሓሳባውን ግብራውን ትምህርትን ስልጠናን ዝቐሰሙ ብሞያታት ጽገና ነፈርቲ፣ ከምኡውን ብምብራር ነፈርትን ጽገና ኤሌክትሮኒክስን ራዳርን እዮም ተመሪቖም። ኣብ ዕለተ እቲ መመረቕታ ነቲ ጽምብል ዝምልከት ዘዳለኽዎ ትሕዝቶ ኣቕሪበ ምንባረይ ዝፍለጥ እዩ፣ ዝኸበርኩም ሰማዕትና። ንሕጂ እምበኣር ብጽገና ነፈርቲ ተመሪቖም ኣብ ሓይሊ ኣየር ኤርትራ ፈንቅል ኣብ ጽገና ነፈርቲ ምስ ዝነጥፉ ዘለዉ ቴክኒሽያናት ህያቡ መሓመድን ኣልኣሚን ዓብደላን ዝገበርክዎ ዝርርብ ኣሎ። ድሕሪ እዛ ሓጻር ሙዚቃ ክትከታተሉ ብኽብሪ እዕድም። ሓደ ካብቶም ቴክኒሽያናት ጽገና ነፈርቲ ዘዘራረብክዎ ህያቡ መሓመድ ይበሃል። ብኣጸዋውዓ ሓይሊ ኣየር ኤርትራ ህያቡ መሓመድ ጂኤክ ማለት ጁኒየር ቴክኒሻን ኣብ ሓይሊ ኣየር እዩ። ኣብ መበል 23 ዙርያ ሃገራዊ ኣገልግሎት ግቡኡ ፈጺሙ ኣብ ሓይሊ ኣየር መጺኡ ብዲፕሎማ ዝተመረቐ እዩ። ህያቡ መሓመድ ጽገና ነፈርቲ ተማሂሩን ሰልጢኑን ብቑዕ ቴክኒሻን ክኸውን ምብቅዑ ኣብ ህይወተይ ዓቢ ተመክሮ ዝቐሰምኩሉ እዩ ብምባል ንህዝብን መንግስቱን ብምምስጋን ከምዚ ይብል። ጂኤ ክያብ መሓመድ ይበሃል። ካብ ሓረስቶት ፋሚሊ እየ ዓብየ። ንኡስ ዞባ ሰረጀቓ ዓዲ ሓየሎ ዝበሃል። ካብ ቤት ትምህርቲ ገሽናሽም ካብ ቀዳማይ ክሳብ ሓሙሻይ ተማሂረ። ካብ ሻብዓይ ክሳብ 12 ዘሎ ከዓ ቤት ትምህርቲ ሰረጀቓ ጁኒየርን ሰከንደሪ ስኩልን ኣብኡ ተማሂረ ማለት እዩ። ካብኡ 12 ንሳዋ ግቡኦይ ንክፍፅም ንሳዋ ወሪደ። 23 ዙርያ፣ 23 ዙርያ ንሳዋ ወሪደ። ኣብኡ ከዓኒ ሓይሊ ኣየር ኢሎም ፈላልዮም ስለ ዝነበሩ ኣብ መንጎ ትምህርቲ ከለና ናብ ሓይሊ ኣየር ከዓ ኣብኡ ከለኹ ተሳሒበ ማለት እዩ። ኣብ ሓይሊ ኣየር ብምፅናሕ ካብ ሓይሊ ኣየር ምስ ተመደብኩ ቀዲመ ምስ ኣተኹ ኣብ ባፅዕ ናይ ታዕሊም ተዋሂቡ፣ 6 ወርሒ ተዋሂብኒ፣ ስልጠና ተዋሂብና። ካብኡ ናይ መምህር ናይ ስፖርት ኮይነ፣ ናይ ኣካላዊ ምንቅስቃስ ኮይነ ንሓደ ዓመት ኣብኡ ድሕሪ ምስራሐይ፣ ካብኡ መፈላለዪ ናይ ትምህርቲ ምስ ገበሩለይ ከዓኒ ናብ ንሜንተናንስ ንፅገና ነፈርቲ ንኽኣቱ፣ ንፅገና ነፈርቲ ኣብቲ ግራውንድ ስኩል ተማሂረ ማለት እዩ። 2 ዓመት ኣብ ግራውንድ ስኩል ተማሂረ፣ ብኡ ከዓ ብዲፕሎማኡ ተመሪቐ። ድሕሪኡ ድሕሪ ዓመት ካብኡ ከዓኒ ኣብ እንዳ ሚግ ተመዲበ። ኣብኡ ከዓ ዓመት ምስ ሰራሕኩ ከዓ እዘን ዝሊን መፅየን፣ ኣብ ዝሊን ከዓ 8 ዓመት ገይረ ማለት እዩ። ብሓፈሻ 12 ዓመት ገይረ ኣለኹ ብሓይሊ ኣየር ካብ ዝኣቱ። እዘን ናይ ልምምድ ነፈርቲ እየን እዘን ዚል ዝበልካየን። እወ። ምናልባት ህያቡ መሓመድ፣ መጀመርያ ብሓይሊ ኣየር ምስ መጻኻ ምስ ተመደብካ ሓደ ዓመት ዝኸውን ናይ ስፖርት መምህር ነይርካ። እንታይ እዩ ኣገዳስነቱ ምትእስሳሩ ምስ ሓይሊ ኣየር ዘለዎ ዝምድና? ፈለማ ብቴክኒካል ስለ ዘይመጻእኩ 23 ፍላት ኮይንና ኢና ኣብኡ ኢና መጺና። ኣብኡ ከዓኒ ኣካላዊ ምንቅስቃስ ኣብኡ ኣብዚ ናይ ዝግበረልና ዝነበረ ኣብ ተምሃሮ ኣብ ኮርስ እንዳወሰድና ብፊዚካል ዝለዓለ ነጥቢ ናይ ስፖርት ናይ ፑሽ ኣብን ሲት ኣብን ስለ ዝነበረኒ ኣብኡ ናብ ክፍሊ ስፖርት ተመዲበ ማለት እዩ። ኣብ ክፍሊ ስፖርት ምስ ተመደብኩ ኣብኡ ከዓ ናይ ሓደ ዓመት 24 ዙርያ ከዓ ከም መምህር ኮይነ ኣብዚ ሒዘዮም ወሪደ ንባፅዕ ማለት እዩ። ካብኡ እቲ ግራውንድ ቴክኒካል መፂኦምና፣ ቴክኒካል ምስ መፁ ከዓ ትምህርቲ መፈላለዪ ን24 ዙርያን ን23 ዙርያን ገይሮምልና፣ ካብዚኦም ሓሙሽተ ሰባት ዝለዓለ ነጥቢ መፂና ማለት እዩ። ካብኡ ከዓኒ ናብ ግራውንድ ስኩል ተሳሒበ ምስዞም ቴክኒካል ኣብኡ ምስኦም ክመሃር ኣብኡ ን2 ዓመት ተማሂረ ማለት እዩ ምስኦም። ካብኡ በብግዚኡ ከዓ ኣብ እንዳ ሚግ ዓመት ፀኒሐ፣ ኣብቲ ግራውንድ ስኩል 2 ዓመት ፀኒሐ፣ ኣብ እንዳ ሚግ ሓደ ዓመት ፀኒሐ፣ ኣብ እንዳ ዝሊን ከዓ ሕጂ 8 ዓመት ገይረ ኣለኹ ማለት እዩ። ሕጂ ሰለስቲአን ኣወዳድረለይ። ሓንቲ ናይ ኣብቲ ናይ ሚግ ፀኒሕካ፣ ካልኣይ ኣብዚ ናይ ግራውንድ ስኩል ፀኒሕካ፣ ሳልሳይ ከዓ ኣብዘን ናይ ልምምድ ነፈርቲ ኣለኹ ሕጂ። እቲ ፍልልዩ እንታይ እዩ? ማዕረ ክንደይ ከ ኣብ ኩለን ስለ ዝሰራሕኩ ኣነሲ ናይ ብሓቂ ንዓይ ዝበቅዕ ፍልጠት ቀሲመ ኣለኹ፣ ንቐፃልስ ከሰጉመኒ ዝኽእል ፍልጠት ቀሲመ ኣለኹ ዶ ትብል እስኪ? እወ ብልክዕ። ምክንያቱ ኣብ ሚግ ዓመት ክፀንሕ ከለኹ ኣብኡ እውን ከምቶም ንጡፋት ሰራሕተኛታት ኮይነ ፀኒሐ። ኣብ እንዳ ዚሊን ከዓ ብዝያዳ ማለት እዩ 8 ዓመት ፀኒሐ። ኣብዚ ከዓኒ ካብ መጀመርያ ናብ ሄልካ ናይ ዚሊን ትምህርቲ ናይ ትሬኒንግ፣ ዚሊን ናይ ትሬኒንግ ናይ ድራፍቲንግ ክትከውን ትኽእል እያ። እዚ ክልተ ዓይነት ጥቕሚ ንጥቀመላ ማለት እዩ። ኣብዚ ከዓኒ ፈለማ ከምዚ ዝኾነ ነገር ከቢድ ኮይኑ ይስምዓካ ይኸውን። ኣብቲ ቦታ ምስ ኣተኻ ግን ብቑዓት መምሃራን ኣለዉና። ካብኡ እንዳወሰኽካ ማንዋል ኣለካ፣ ብዝያዳ ነቲ ማንዋል እንዳንበብካ ዝያዳ እንዳኻዕበትካ ትኸይድ ማለት ብዝያዳ ማለት እዩ። ነቲ ህዝብና ንምሕጓስ ካብ ሄይሉ ካብ ትምህርቲ ካብ ቀዳማይ ክፍሊ ጀሚሩ ዝሰርዓልና ትምህርቲ ይኹን ክሳብ ኣብዚ ደረጃ ዝበፂሕናዮ ዘለና ብሓልዮት ናይ ህዝብን ናይ መንግስትን ኣብ መንጎኡ ከዓኒ ምስኡ ከዓ ስድራና እውን ዓቢ ተራ ተፃዊዶም እዮም። ካብ ሕርሻ ናብርኦም ገዲፎም ንዓና ንትምህርቲ ክሰዱ ከለዉ ብጣዕሚ ኣሎ ሕጂ ክገልፆ ኣይክእልን እየ። ካብ ሄልካ ጀሚርካ እሞ ናብ ቴክኒሻን ምስ ናይ ሃገር ንሃገር ዝኸውን ዓቢ ሰራሕተኛ ኮንካ ምስታሽሞ ዝገብር ኣነ ብጣዕሚ ንህዝበይን ንመንግስተይን የመስግኖ። ጁኒየር ቴክኒሻን ፅገና ነፈርቲ ህያቡ መሓመድ ንመማህራኑ ዝምልከት እዩ ቀፂሉ ዝገልፅ። ሕጂ ኣብዚ ማለት እቲ እዛ ዓድና ብእቲ ብቁጠባ ኹን ብትምህርቲ፣ ብትምህርቲ ስልጡን እዩ። ምኽንያቱ ኒሕ ዘለዎ ህዝቢ እዩ። መምሃራንና ብቑዓት፣ ንሕና እውን ብዓቕምና ማለት እዩ፣ ንዕኦም ንምሕጓስ። ንሕና እንተ ዘይንቕርበሎም፣ እሶም እውን ንዓና ኣባና እምነት እንተ ዘይህልዎም ክኸውን ኣይምተኻእለን። ሕጂ ከኣኒ ብጣዕሚ፣ ብፍላይ ሕጂ ኣብ ኢንጂን ቀይርካ ንበረራ ንኽትከይድ ከላ፣ እቲ ነቲ ሪስክ ወሲዱ ዝኸይድ ማለት፣ ንሕና ኣብ ግራውንድ ቸክ ጌርና ኣተኣማሚና እንዲና ነቕርበሎም። ኣብዚ ከኣኒ ብፍላይ ፊሊሞን ወድ ጀርመን ከመስግኖ ዝደልሲ፣ ኣባናስ ማዕረ ክንደይ ተኣማንነት ሃልይዎ እዩ። ፓይለት እዩ። ፓይለት እዩ። ምኽንያቱ እሱ ቴስት ፓይለት እዩ። ፓይለት ኮኑ እሱ እዩ፣ ምስኦም ናይ በረራ እዩ። FCF ዝበሃል በረራ ከኣኒ እሱ እዩ። ኣብ ግራውንድ ጸኒሓ ንሰማይ ካባና ማለት እዩ ተቐቢሉ እሱ ንሰማይ የቕርብ። ካብኡ ከኣኒ ንተምሃሮ ከም ትመሃረላ ይገብር ማለት እዩ። ሕጂ ብጣዕሚ ኢኻ ትሕጉሰካ፣ ኣባና ተኣማንነት ሃልይዎ፣ ኣንሕና እውን ብጣዕሚ ኢና ነመስግኖም ንኩሎም መምሃራንና ማለት፣ መምሃራን ናይ እንዳ ኦፐሬሽን ማለት እዩ። ክሳብ ሕጂ ዝኾነ ናብ ህይወት ይኹን ናብ ከቢድ ነገር ኣየጋጠመናን ክሳብ ሕጂ ማለት እዩ። ኣርባዕተ ባች ከነውፅእ ከለና ዝኾነ ዘጋጠመና የለን። ምምስራት ኮሌጅ ኣቪዬሽን ኤርትራ ተልእኾ ሓይሊ ኣየር ኤርትራ ኣብ ዕላምኡ ዘብጽሕ ተካእቲ ወለዶ ሓይሊ ኣየር ዘሕይል ምዃኑ እዩ ቴክኒሻን ህያቡ መሓመድ ዝገልጽ። እወ፣ ሕጂ ከመይ ድዩ? ኣነ ንሕና ከም ኣብነት 8 ዓመት ኣብዚ ሊን ገይረ ክብለካ ከለኹ፣ እዚ ዝመጽእ እዚ ኣቪዬሽን ተካእ ወለዶ ማለት እዩ። ንሕና ናብ ዝለዓለ ገጽና ክንድይብ ከለና፣ ነቲ ናትና ባይታ ተካእቲ ከኣ ኣለውና ማለት እዩ። ብፍላይ ሕጂ ካብዞም 30 ዙርያ ኣለዉ፣ ሕጂ ትምህርቲ ንኽውስኹ ኣብ ኣስመራ ተሪፎም ዘለዉ፣ ምሳና ኢድን ጓንትን ኮይኖም ሰሪሖም እዮም። ፈለማ እዮም ምሳና ኣትዮም፣ ካባና እዮም ተማሂሮሞ። ኣብ ናይ ፕራክቲካል ስራሕ እንተመጺእካ፣ ሕጂ ኣብቲ ቴዎሬቲካል ይጎድሎም ነይሩ ክኸውን ይኽእል እዩ። ኣብቲ ፕራክቲካል ግን ብቑዓት ኮይኖም ማለት እዩ። ሪማርክ ይመጸካ፣ ምሳኻ ይርእዩ፣ ሪማርክ ይመጸካ፣ ካልእ ክሳብ ኢንጂን ኢንስቶል ምሳና ሪኦም ማለት እዩ። እወ። ንሕና ክንገጥሞ ከለና፣ እሳቶም እውን ምሳና ተሓጋገዝቲ ኮይኖም ኩሉ ሪኦም ማለት እዩ። ሕጂ እንዳተኻኻእካ እዩ። ዓበይቲ ነፈርቲ ክመጻና ይኽእላ ይኾና። ንሕና ናብቲ፣ እቲ ኣብዚ ቀዲሙ ዝመጸ ወይ ኣብዚ ብቑዕ ኮይኑ ዘሎ ሰባት፣ ናብ ዝለዓለ ክኸይድ ከሎ፣ እቲ ዝተሓተ ከኣ፣ እቲ ካብ ፈለማ ተማሃሮ ከኣኒ በዚ ስቴፕ ንላዕሊ ይወጾም ክሳብ ንሕና ናብቲ ዕብይ ዝበላ ነፈርቲ ገጽና ክንከይድ ከለና፣ እቲ ዳሕራይ ወለዶ ከኣ እንዳተተኻኽአ ክመጽእ ከሎ ብጣዕሚ እዩ ዘሐጉሰካ። እዚ ኮሌጅ ኣብዚ ምህላዉ ከኣኒ ብጣዕሚ ክሕጉሰካ ዘለዎ እዩ። ምኽንያቱ ተካእ ወለዶ ኩሉ ሻዕ ኣይነብርን እዩ። ንሕና፣ እቲ ዕድሜና እንዳኸደ፣ ክሳብ፣ ካብቲ ናይ ቴክኒሻን ትወጸሉ እዋን ከም ኢንስትራክተር ወይ ከም እንታይ ሽሙ ኮንካ ክትጸንሕ ኢኻ። እሱ ከኣ ተካእ ኮይኑ ከኣኒ ነቲ ስቴፕ፣ ስቴፕ እዩ በቃ መሳልል እዩ። ካብ ናብ እንዳደየብካ ትኸደሉ። ህያቡ ክንደይ ዕድሜኻ? ሕጂ ኣብ ሰዓት እዚ 31 ዓመት ገይረ ኣለኹ ማለት እዩ። ኣብ ሓይሊ ኣየር ኤርትራ ኣብ ኩሉ ክፍልታት፣ ማለት ኣብ ጽገና ነፈርቲ፣ ኣብ ምብራር ነፈርቲ፣ ኣብ ራዳርን ኤሌክትሮኒክስን ማዕረ ደቂ ተባዕትዮ ሰልጢነን ኣብ ግብራዊ ተሳትፎ ስራሕ ንዝርከባ ደቂ ኣንስትዮ፣ ጁኒየር ቴክኒሻን ህያቡ መሓመድ ንተሳትፎኦን ክገልጽ እንከሎ ከምዚ ይብል። ብልክዕ ብጣዕሚ ፓራለል እዮም ምስ ተባዕታይ። እምበሺ ኣብቲ ትምህርቲ ቆለብቲ እየን፣ ናይ ምቑላብ ተኽእሎ ዝያዳ ዘለወን እየን። ሕጂ ምናልባት እቲ ተባዕታይ ኣብቲ ፕራክቲካሊ ወይ ኣብቲ ሓውሲ ጉልበት ዘለዎ ስራሕ ክበልጸን ይኽእል ይኸውን። ንዓአን ግን እዚ ሕጂ ኣብቲ ናይ ኢንጂን ወይ A&P ዘይኮንካ ክትምህረን ዘለካ ኣቪዮኒክስ፣ ኤሌክትሮኒክስን ፍኹስ ዝበለ ማለት እዩ። እቲ ኤሌክትሮኒክስ ዝኾነ ናይ ኤሌክትሪክ ነገር በላሕቲ እየን፣ ኣብኡ እየን እንታይ ሽሙ ዝያዳ ከልምዓ ዝኽእላ። ኣብ ኢንጂን ምውራድን ምድያብን ምስቲ ናይ ደቂ ኣንስትዮ ምዃነ ክኸብደን ይኽእል እዩ። ከቢድ ነገር ነልዕሎ ኣሎ ሕጂ ከም ደቂ ተባዕትዮ ኣብቲ ስራሕ። ሕጂ እዚ፣ ክብድ ዝበለ ስለ ዝኾነ ኣብቲ ናይ ኤሌክትሮኒክስ ግን ዝያዳ ኣድማዕቲ ስለ ዝኾና ኣብኡ እየን ክጸቕጣ ዘለወን ንሳተን። ሕጂ ኤሌክትሮኒክስን ኢንጂን ዘሰይም እዩ ማለት እዩ። ንሕና ኣብቲ ኢንጂን ክንሰርሕ ከለና እቲ ኤሌክትሪክ ምስቲ ኢንጂን ዝተኣሳሰር ከኣኒ ብኣቪዮኒክስ፣ ብኤሌክትሮኒክስ ዝውድኡ ሰባት እሶም እዮም ዝግጥሙ ማለት እዩ። ሕጂ ዝያዳ እሳትን ብጣዕሚ ስማርት ምዃነን በዚ ክገልጽ ይኽእል። ሕራይ ህያቡ፣ ኣብ ጽገና ነፈርትን ኣብ በረራ ነፈርትን እቲ ወሳኒ ትብሎ እዚ መንእሰይ ዝኽተሎ እቲ ወሳኒ እዩ። ኣብ ከምዚ እንድሕር ተመዲብካስ ናይ ብሓቂ ከምዚ ክትከውን ኣለካ እትብሎ ነገር እንታይ ኣሎ? ሓደ ሰብ ከምዚ ክኸውን ኣለዎ ትብሎ? እወ፣ ሕጂ እንታይ ድዩ፣ ክትዓቢ እንተኾንካ ብመጽናዕቲ እዩ። ሓደ ሕጂ ከም ህያቡ ነፋሪት ብሓንጎለይ ጥራይ ኣብ ሓንጎለይ ኣሎ ከዕርያ ኣይብልን እየ። ምኽንያቱ ንዓኻ ጋይድ ገይሩ፣ ከምዚ መንግስትና ሕጊ ኣቑሙ፣ እንታይ ሽሙ፣ በቲ ሕጊ ክንከይድ ዘለና ዝገብረና ማንዋል ኣሎ ኸዓ ናቱ። በቲ ሕጊ እዚእን እዝን ስቴፕ ሰጊርካ ኢኻ ነዚ ከተዕሪ ትኽእል ድብል ኣለካ ማለት እዩ። ሕጂ ምንባብ እዩ በቲ ዝዓበየ። ወላ 1000 ግዜ ኣነ ይፈልጦ እየ ኢለ በቲ ዝፈልጦ ብእንታይ ሽሙ ክኸይድ የብለይን። እታ ማንዋል ኣብ ቅድመይ ገይረ በተን ስቴባት ክሰርሓ ክኽእል ኣለኒ። ሕጂ እቲ ምንባብ ዓቢ ነገር እዩ። ዘንብብ ይዕንብብ ዝበሃል ሓቂ እዩ ብልክዕ። ምኽንያቱ ኣነ ነዚ ስራሕ እዚ ቶፕ በጺሐ እየ ዝብለሉ ምኽንያት የብለይን። ንስኻ ምንባብ ብምሒር ምንባብ ኢኻ ኣብቲ ቶፕ ናይቲ ስራሕ ክትበጽሕ ትኽእል። ኣብ መወዳእታ፣ ንኸምኡ ዝኣመሰሉ መንእሰያትን ኣብ ካልእ ዓውደ ስራሓት ኮነ ኣብ ሓለዋ ዶብ ንዝርከቡ መንእሰያት መልእኽቲ ኣለዎ ጁኒየር ቴክኒሻን ህያቡ መሓመድ። እወ፣ መንእሰይና ብጣዕሚ ሃገረይ በሃሊ እንድዩ፣ ፈታዊ ሃገር እዩ። ምኽንያቱ ኣብ ክንደይ ኣብ ሕማቕ ቦታ፣ ኣብ ምስ ዝኾነ ናትና ተጻባኢ፣ ኣብ ድፋዓት ዘለዉ ብጣዕሚ ከመስግኖም ዝኽእል ማለት እዩ። ነዚ ክበቅዕ ዝኸኣልኒ ከኣኒ እሶም ቅስንቲ ሃገር ስለ ዝገበሩለይ፣ ኣነ ከኣኒ ናብቲ ትምህርቲ ነዚ ዘድሊ ዝብሎ ትምህርቲ ምብጻሐይ ብናቶም እዩ። ምኽንያቱ ህዝቢ ኤርትራሲ ሃገረይ በሃሊ ስለ ዝኾነ፣ ድፋዓት ንዓኻ ተጻባኢ ዝዓግት እንተ ዘይብልካ እኮ ነዚ ትምህርቲ እዚ ክትበጽሖ ኣይትኽእልን ኢኻ። ምኽንያቱ እሶም ስለ ዘቕሰኑና ኢና ንሕና ኣብዚ ቀሲንና ክንመሃር ክኢልና። ሕጂ ከኣ እቲ ከቢድ ጾር ናቶም ስለ ዝኾነ፣ ንሕና ከኣ እታ ሃገርና ናብ ላዕሊ ስቴፕ ንኽትበጽሓሉ ዘይትኽእል ምኽንያት የለን። እሳቶም ብኡ ከድምዑ ማለት ተመላሊእካ እዩ። እሶም ብኡ ኣድምዑልካ፣ እስኻ ከኣ በዚ ተድምዕ። ህዝቢ እዩ። ምኽንያቱ ጀጋኑና ነዚ ኩሉ ናጽነት ንኸምጹልና እዮም ነብሶም በጅዮም ማለት እዩ። ደቆም ፋሕ ዝበልዎም ኣለዉ፣ ደይወለዱ ኣለዉ፣ ኣብ ንእስነቶም ዕድሚኦም ዝኸደ ኣሎ። ሕጂ ነዚኦም ኢና ክንርኢ ዘለና። ነቲ ሕድሮም ተሰኪምና ክንከይድ ክንክእል ኣለና። እቲ ካልእ ቴክኒሽያን ጽገና ነፈርቲ ዘዘራረብክዎ ዝኸበርኩም ሰማዕትና ኣልኣሚን ዓብደላ መሓመድ እዩ። ኣብ ከተማ ናቕፋ ናይ ቴክኒክ ትምህርቲ ክከታተል ድሕሪ ምጽናሕ ብኤሌክትሪሲቲ ዝተመረቐ እዩ። ኣብ ቴክኒሽያን ጽገና ነፈርቲ ምስ ኣተኻ ከመይ ረኺብካዮ? ኣብዚ ደረጃ እዚ ክትበጽሕ ግደ መማህራንካን ኣሰልጠንትኻን ከመይ ነይሩ ንእትብል ሕቶ ክምልስ እንከሎ ድማ ከምዚ ይብል። ጽቡቕ ሕቶ እዩ እቲ ሕቶኻ። ከምኡ ኢልካ ግን ንዓይ ምንሽሙ እቲ ምሕታት ወይ እቲ ሓደ ድሕሪት ተመሊስና ነቲ ዝሓለፍናዮ ናይ ህይወት እቲ ግዜና ክንዝክሮ እንተኾይና ብጣዕሚ እዩ እቲ ሓደ ናይ ቴክኒክ ወይ እዚ ዕድል እዚ ምርካበይ ኣነ ዕድለኛ እየ ክብል ዝኽእል። ምኽንያቱ እዚ ዕድል እዚ ክትረኽቦ ኣይትኽእልን ኢኻ። ደሓር ከ ብኹሉ ልዕሊ ኩሉ ከ እቲ ንህዝበይን ንመንግስተይን ከመስግነሉ ዝግበኣኒ ነገር ብናጻ ቅርሺ ከይከፈልኩ ክሳዕ እዚኣ ሰዓት እዚኣ ህዝበይን መንግስተይን ምሂሮምኒ እዮም። እዚ ትምህርቲ እዚ ኣብ ካሊእ ቦታ ወይ ኣብ ካሊእ ብኻሊእ ዓይኒ ዓዲ ንርእዮ ከለና ብኸመይ ጌርካ ኢኻ ክንደይ ኣሽሓት ክንደይ ሚልዮናት ከፊልካ ኢኻ ክትመሃሮ ዘይትኽእል። እዚ ዕድል እዚ ንዝረኽቦ ጥራሕ ክረኽቦ ዝኽእል። ሕጂ ኣነ ናብኦም ተመሊሰ ብዛዕባኦም ክዛረብ እንተኾይነ፣ መምሃራንና ብጣዕሚ ንፉዓት እዮም። ዝኣኽሎም፣ ዝኾነ ኣብ ውሽጦም ንዝነበሮም ትምህርቲ ንዓና ከይሓብዑልና፣ ብዝነበሮም ዓቕሚ ንዓና ክንድኦም ከብጽሑና፣ ልዕሊኦም ንኽገብሩና፣ እቲ ኩሉ ዝግብኣና ናይ ሓደ ዓይነት ትምህርቲ ወይ እቲ ናይ ሓደ ዓይነት ንዓና ዝግብኣና ናይ መንፍዓትና ኩሉ ብሙሉእ ኣኪቦም ብምሃብና ብጣዕሚ እየ ዘመስግኖም። ብጣዕሚ እየ እቲ ትምህርቲ ኣብ ግዜኡን ኣብ ሰዓቱን ከቢድ እዩ ነይሩ። ግን ምስቲ ንእስነት፣ ምስቲ ድሌት፣ ምስቲ ባህጊ ዝነበረና፣ ኩሉ ግዜ ድሌት እንተለካ ዘይስገር የለን። ኩሉ እዩ ዝስገር። ዋላ 1000 ግዜ ይኽበድ፣ ኣብ ድሌትካ እዩ ዝምርኮስ። ኣነ ሕጂ ድሌተይ ኣብቲ ሽዑ እቲ ዝነበርክዎ ወይ ድሌት ናይታ ኤርፎርስ ወይ ሓደ ቴክኒሻን ማን ትበሃል ከለኻ ብጣዕሚ ብሽሙን ሽም ዓድኻን ሽምካን ዝጸውዕ ጉዳይ ስለ ዝኾነ ብጣዕሚ ተመኪቱ። ግን ብጣዕሚ እቲ ትምህርቲ ኸ ክብደት ዘለዎ፣ ምጽዓር ዘድልዮ፣ ብቐሊሉ ክትዕወተሉ ዘይትኽእል እዩ። እቲ ዝኸበደ ትምህርቲ ዝበሃል ንሓንቲ ነፋሪት ከም ቴክኒሻን ወይ ከም መካኒክ ናታ ኮይንካ ነቲ ዕርያ እዩ። ምኽንያቱ ሓደ ኦቲስታ ንመኪና ክዝውራ ይኽእል እዩ፣ እንተ ተበላሽያ ግን ክዕርያ ኣይክእልን እዩ። ስለዚ እቲ ዝኸበደ ነገር ዝበሃል ኣብ ምዕራይ እምበር ኣብ ምዝወራ እዩ። ኣነ በትያ ነፍሰይ እዚ ትምህርቲ እዚ ብጣዕሚ ከቢድ እዩ። ህይወት ሰብ ኣብ ሰማይ ሰዲድካ እሞ ናብ መሬት ክትዕልባ እንተኾንካ፣ እዚኣ ህይወት እዚኣ እኮ ኣብ ትሕቲ ፈጣሪ ኣብ ኢድካ እያ። ስለዚ እዚኣ ህይወት እዚኣ ንስኻ ንዓ ንኽተድሕን እንተኾይንካ ኸ ግድን ተጠንቂቕካ፣ ኣንቢብካ፣ ማንዋላት ኣሎ፣ ዝግብኦ ፕሮሲጀራት ንዑ እንዳተጠቀምካ፣ እንዳሰራሕኻ፣ ብልክዕ እቲ ዝግባእካን ግዜን ሰዓትን ተጠቂምካ ንህዝብኻን ንመንግስትኻን ክትፍርን ክተበርክትን እዩ ድሌተይ። እዚ ኮሌጅ ኣቪዬሽን ኤርትራ ተመስሪቱ በኹሪ መመረቕታ ተማሃሮኡ ኣካይዱ ኣሎ ኣብ ዝሓለፈ እዋን። ናይ ብሓቂ እዚ ኮሌጅ ኣቪዬሽን ኤርትራ ንብሩህ መጻኢ ናይ ሓይሊ ኣየር ኢልካ ዶ ክትገልጾ ትኽእል? ብኸመይ? እዚ ኣቪዬሽን ኮሌጅ ኤርትራ ንብል ከለና ሕጂ ኣብ ዓድና ዋላ ኮሌጃት ከለዋና፣ እዚ ኮሌጅ እዚ ግን ካብተን ናይ ካልእ ኮሌጃት ፍልይ ዘብል ኣለዎ። እቲ ዓቕሚ፣ እቲ ፍልይ ዘብሎ ዓቕሚ ኸ እንታይ ክትብለኒ እንተኾይንካ፣ እቲኦም ኣብ ካልእ ኮሌጅ ትረኽቦ ትምህርቲ ወይ ኣብቲ ካልእ ኮሌጃት ንረኽቦ ትምህርቲ ኖርማል ዓይነት ትምህርቲ እዩ። እዚ ትምህርቲ እዚ ግን ኣብቲ ካልእ ኮሌጃት ክትረኽቦ ዘይትኽእል ትምህርቲ ኣብ ውሽጢ ሓይሊ ኣየር ተመስሪቱ እሞ ብኣባላት ናይ ሓይሊ ኣየር መምሃራን ይኹን ፋሲሊቲ ይኹን ቅርሺ ከይኸፈልካ ወይ ንዝኾነ ሰብ ቅርሺ ወጻኢታት ከይተገብሮ ደሞዙ እንዳተኸፍሎ ገዝኡ እንዳተመላለሰ ነዚ ኮሌጅ እዚ ይረኽቡ ከለዉ ንሓይሊ ኣየር ሓደ ዕቤት ወይ ንሃገርና ንኤርትራ ሓደ ዕቤት። ምኽንያቱ ሓደ ኣቪዬሽን ኮሌጅ ዝበሃል ይምስረት ከሎ ሃገር እንታይ ትኸውን ዘላ? ሓደ ስቴፕ ወይ ካብቲ ዘይነበራ ናይ ኮሌጃት ስቴፕ ንላዕሊ ትውስኽ ስለ ዘላ ብጣዕሚ እቲ ዘገድስን ዝድነቕን ኮሌጅ እዩ እዚ። ኣልኣሚን ዓብደላ ማሕመድ፣ መምህር ሰብ ይሰርሕ፣ መምህር ሰብ ይሃንጽ። ሳላ መምህራንኩም ተሃኒጽኩም ነዚ ደረጃ እዚ በቒዕኩም ኣለኹም። ናትካ ግደ ሕጂ እውን ጀሚርካዮ ኣለኻ፣ ንኻልኦት ሓደሽቲ ንምምሃርን ፍልጠትካን ብቕዓትካን ንምትሕልላፍን እዩ። ኣብዚ ኣመልኪትካ እንታይ ክትብሎ ትኽእል ኣለካ? ምኽንያቱ እቲ ዓንቶ ገሊጽካ ነርካ፣ ምትኽኻእ ወይ ምውርራስ ኢልካ ገሊጽካ ነርካ። እዚ ኣብዚ እንታይ ኣመልኪትካ እንታይ ትብሎ? ሕጂ እዚ ኣነ ከምዚ ትብሎ ዘለኻ ብልክዕ ማለት ኩሉ ግዜ ሓደ ሰብ ይምህረካ እዩ እምበር ወይ እቲ ዝምህረካ ኩሉ ግዜ ቀጻሊ ኣይኮነን ዝቕጽል ሰብ። ምኽንያቱ ሎሚ ዘሎ ጽባሕ የለን፣ ጽባሕ ዘሎ ሎሚ የለን። ስለዚ ተወራሪስና ስለ ዝኾነ እቲ ህይወት ክንሓልፎ ዘለና፣ ንሶም እቲ ዝግብኦምን ንዓና ዝግብኣናን ትምህርቲ ብዝተኻእሎም መጠን ሓንቲ ከይሓብኡ ሓንቲ ከይስተሩ ንዓና ሂቦምናን ኣረኪቦምና እዮም። ንሕና እውን ከምቲ ናቶም ንዓና ዝሃብዎ ክሳዕ እዚኣ ሰዓት እዚኣ ኣብ ጎኖም ኮይና፣ ምስኦም ኮይና፣ ብበይንና ኮይና ነዚ ስራሕ ንምክቶ ጸኒሕና። ካብዚኣ ሰዓት እዚኣ ንኔው ንዘለና ግን፣ ማለት ምስ ብጾትና፣ ምስ መሳቱና፣ ኩላትና ሓቢርና ንሃገርናን ንመንግስትናን፣ ብሕጂ ዝመጹን ኣሕዋትናን ዝግባኣና ፍልጠትን ዝግባኣና ናይ ስራሕ ኣበርክቶን ንኽንገብር ድሉዋት ኢና። ኣብዛ ስራሕ፣ ዓውዲ ስራሕ ኣብ ዝጸናሕካሉ እዋን፣ ናይ ብሓቂ ኣነ ኣብ ህይወተይ፣ ምናልባት ናይ መጻኢ ኣይፈልጥን፣ ግን ክሳብ ሕጂ ንዓይ ዘሐጎሰኒ፣ ናይ ብሓቂ ንነብሰይ ኣልዒለ ዝረኣኹላ፣ ተተስፍየ ዝሓደርኩላ፣ ወይ ዘሐጎሰኒ እዋን እዚኣ እያ፣ እዚኣን እዚኣን እያ ኣሐጒሳትኒ ትብላ እንታይ ኣላ? ብልክዕ ኣነ ሓደ ኤርትራዊ ምዃነይ እቲ ቀዳምነት ወይ ብቅድሚ ኩሉ ዝሕጉሰኒ ኤርትራዊ ምዃነይ ብጣዕሚ እዩ ዝሕጉሰኒ። ካብኡ ንኔው ካብኣ ቀጺለ ኣብ ሓይሊ ኣየር ከም ሓደ ቴክኒሻን ናይ ነፋሪት ኮይነ ብመስርሐይ ኣብዚኣ ግዘ እዚኣ ወይ እቲኣ መዓልቲ ሓይሊ ኣየር ኣትየ ብስርሐይን ብኣበርክቶይን ነዚአን ነፈርቲ እዚአን ብስእሊ ጥራሕ ንዝፈልጠን ሰብ ወይ ንብስእሊ ጥራሕ ምስ ሰብ ሆን ብለን ዝነበርና ናተን ቴክኒሻን ኮይነ ብምስርሐይ ኣነ እቲ ዝዓበየን ዝጠዓመን ሓጎስ ይስምዓኒ። እዚ ኩሉ ዕድል እዚ ንኽንረክብ ከ ኣብዚኣ ግዜ እዚኣ ክናብቅዑኒ ዝኸኣሉ ንህዝበይን ንመንግስተይን ንስድራይ እዚ ኩሉ ኣጆኻ እንዳበሉ ክሳዕ እዚ ግዜ እዚኣ ኣብ ጎነይ ኮይኖም ኣጆኻ ዝበሉኒ ብጣዕሚ ከመስግኖም ዝደሊ፣ ብጣዕሚ እየ ዘኽብሮም። ኣልኣሚን፣ ከማኻ ኣሽሓት መንእሰያት ኣብ ኩሉ ኩርናዓት እዛ ሃገር ተዋፊሮም፣ ኣብ ዝተፈላለየ ስርሓት ተዋፊሮም ነዛ ሃገር ይሃንጻን ዶባ ይከላኸሉላን ኣለዉ። ድርዒ ዶባት ኮይኖም ከኣ የገልግሉ ኣለዉ። ንስኻ ከኣ ኣብዚ ሓይሊ ኣየር እቲ ዝኸበደ ዕማም ሒዝካ ፈሪኻ ሰባት ከኣ ተፍሪ ኣለኻ። በዚ ኣጋጣሚ እዚ ንመላእ መንእሰያት እንታይ ትብሎ ኣሎ? እንታይ ተመሓላልፎ መልእኽቲ ኣሎ? የቐንየለይ። ሕጂ ንኹሎም መንእሰያት ኣብ ዝተፈላለየ ዓይነት ኩርናዓት ኮይና ንሃገርና ነገልግል ዘለና፣ ንሃገርና ነበርክት ዘለና፣ ኩላትና በብዘለናዮ ወገን ኣጆኹም ኣጆና ጥራሕ እየ ክብል ዝኽእል። ምኽንያቱ ንኹላትና ዘለና ወይ ኩላትና ብሓንሳእ እንተ ሓቢርና እሞ ሓፍ እንተ ኢልና ጥራሕ ኢና በብዘለና ዓቕሚ እንተበርኪትና ኢና ነዚ ሃገር ሓፍ ክነብላ ንኽእል እምበር፣ በብዘለና ዓቕሚ እንተዘየበርኪትናስ እዚ ሃገርና ክነልምዓን ሓፍ ክነብላን ኣይንኽእልን ኢና። ስለዚ በብዘለና ወይ ኣብዚ ዘለናዮ ቦታን ኣብዚ ዘለናዮ ሞያን ኩላትና ከይሓመቕና እቲ ዘለና ፍልጠት ናብቶም ንድሕሬና ዘለዉ፣ እቲ ዘለና ብቕዓት እቲ ኣብ ድሕሬና ንዘለዉ ንዝመጹ ሰባት ንኽንሕልፍ ይላቦ። ኣጆኹም፣ ኣጆኹም እየ ክብል ዝኽእል። ሕራይ፣ ሕጂ ቴክኒሻን ኣልኣሚን ዓብደላ መሓመድ፣ ብሽም ሰማዕቲ ድምጺ ሓፋሽ ካብ ልቢ እየ ዘመስግን። ክብረት ይሃበለይ። የቐንየለይ። ኣብ ስራሕካ ዓወትን ኣሳልጦን ድማ ይምነ። የቐንየለይ። እምበኣር ዝኸበርኩም ሰማዕትና፣ ምስ ኣባላት ጽገና ነፈርቲ ዝገበርክዎ ዝርርብ በዚ ኣየብቅዐን። መቐጸልቱ ሒዘ ክቐርብ እየ። ክሳብ ሽዑ፣ ገረመስቀል ገረዝጊሄር እየ። ሰላም።